ሕዚ ንናዮ መኸተ ስሩዕ መኸተ እዩ። ሕዚ መንግስቲ ዝመርሖ መኸተ እዩ። ሕዚ ዘለናዮ ኩነታት እቲ መጀመርያ ዝነበረ ግዜያዊ ምምሕዳር መኸተ ክመርሕ ኣይኽእል እዩ። ሕዚ ግን እቲ ቤት ምኽሪ እውን እቲ መኸተ ብኣግባቡ ክመርሖ እዩ። እቲ መንግስቲ እውን እቲ መኸተ ብኣግባቡ ክመርሖ ክኽእል እዩ ማለት እዩ። ሕዚ ኣብ ትግራይና እቲ ውዕሊ ፕሪቶርያ ንግዜኡ ተኹሲ ደው ኢሉ ካልእ ምንም ዝፈትሖ ነገር የለን። ላዕላውነት ግዝኣትና መሬት ኣይተመለሰን። ዞባ ደቡብ ተመሊሱ ድኖ፣ ምዕራብ ግን እስካብ ሕዚ ኣይተመለሰን። እዚ ከይምለስ እንታይ ዓይነት ስራሕ ይስራሕ ኣሎ ኢና ንፈልጥ ኣለና ኢና። ካልኣይ እዚ ጥራሕ ከይኣኸሎ መሃያ ሲቪል ሰርቫንት ተዓፂኑ፣ ነዳዲ ከይኣቲ ተዓፂኑ፣ መድሓኒት ከይኣቲ ተዓፂኑ፣ ካብን ናብን ምንቅስቃስ እውን ብገንዘብ እናተኻፈለ እዩ ሰብ ዝንቀሳቐስ ኣሎ። 200,000 ብሚልዮናት ዝቁፀር መኪና እናተዓገተ እናተደሓዘ ላብ ትግራይ ዋላ ላብ ትግራይ ክመፅእ ንብሎስ ካልእ ተሓዲጉስ እተን ቢራ ወዲ ቢራ ጥራሕ ይሰድ ኣሎ ላሕሚ። እቲ መሰረታዊ ሸቐጥ ኣይልእኺ። እዚአን ነገራት ይልእኽ ኣሎ። ሕዚ እቲ መኸተና ኣይትኻንብተይ ገና ይሕዝለን። ጸላእና ደቂሱ ይሓድርለን። ሕዚ ለተኾነ ከጥፍአና እዩ ድሌቱ። ናይ መጥፈኢ መርአይ ሓንቲ እታ መሃያ ሲቪል ሰርቫንት እንድሕር ለይካፈልና እቲ ሲቪል ሰርቫንት ኣብ ልዕሊ መንግስቲ ወይ ኣብ ልዕሊ ውድብ ህወሓት ሆ ብሉ ክለዓል ዓመፅ ክፍጠር እዩ እቲ ዋና ዕላማኡ። እቲ መንግስቲ ሰራሕተኛ ይኹን እቲ ህዝብና ዝነቕሐ ህዝቢ እዩ። ዋ ስርዓት ባዕልና ኮይና መስረትናዮ፣ ባዕልና ዝመስረትናዮ ስርዓት ክነፍርስ ኣይንኽእል እዩ። እቲ ሲቪል ሰርቫንትና እውን እቲ መንግስቲ ሰራሕተኛና እውን ተዓግሱ። ያው 2013 ይሓልፎ ነው ይፈልጦ ጸገም ሓድሽ ነገር ኣይኮነን። እዚ ተዓግሱ ይቕጽል ኣሎ። ኣብ ጎኒ ውድቡን ኣብ ጎኒ መንግስቱን ኮይኑ ይሰርሕ ኣሎ። ብዚ ኣሞክሮ ኣይተሳኽዐሉ። ነዳዲ ይዓጽሎ። ካብን ናብን የለይ። ህዝቢ ትራንስፖርት ወሰኸ ንብሉ ከንጸርጽር ሆ ክብል ዋ ተሽከርካሪ ለመድናዮ መንገድታት ዝሰፍሓ እኮ ብዚ ስርዓት እዚ ቅድሚኡ እኳ ኣይነበረ እዚ። እቲ ሰብ ደሞ ጥዕናኡ ንምሕላይ ሕዚ ኣብ ዝኾነ ይኹን ኣጋጣሚታት ብእግሩ ይንቀሳቐስ ኣሎ። ዋላ ብእግሩ ለተንቀሳቐሰ ግን ጥልመት ኣይፈጽምን። እቲ ጆኖሳይደር ሓይሊ ሕዚ እውን ነዳዲ ስለ ዝዓፀኹ ሓደጋ ክፍፀም እዩ ኢሉ ሓስቡ ኣይተኻእለን። ለባም ህዝቢ እነሀና። እቲ ውድብ እኮ ባዕሉ ባዕሉ ዝመስረቶ እኮ እዩ። ካልእ ኣይኮነ፣ ካብ ካልእ ዝመፀ፣ ካብ ካልእ ዝመስረቶ ኣይኮነስ። ኣነ ባዕለይ ዝወለድክዎ ውላድስ ሃምያ ብለ ከጥፍኦ። ህወሓት ማለት ድማ ውላድ ህዝቢ ትግራይ እዩ፣ ስርዓት እዩ። ካብተን ካብ ኣፍሪካ ልሕሸ ስርዓት እነህወን ካብ ዝበሃል ውድባት ሓደ ውድብ እዩ። እዚ ውድብ ድማ ህዝቢ ብትዕግስቲ እዩ ዝኸድሎ። በቃ እስኪ ንፃወር፣ ፅባሕ ልሕሸ ነገር ክፍጠር ክኽእል እዩ። ተስፋ እንህና እዩ። ምክንያቱም ሓደ ሕሉፍ ን17 ዓመት ብረታዊ ቃልሲ ተመክሮ ኣለዎ ህዝቢ እዩ። ኣብ ልመፁ ወራራት እኮ ህዝቢ ትግራይ ሓድሽ ኣይኮነ ወራር። ካብ ኣፀ ዮሃንስ ጀምርና እስካብ ሕዚ በቃ ኣብ ቃልሲ ዝነ ህዝቢ እዩ። ቃልሲ ድማ ብኣግባቡ ጠንቂቑ ዝፈልጥ። ስለዚ እዚ መኸተ እዚ ፍንፃሕ ድማ ድልዋት ኢና። ካብ ባዕለይ ጀምሩ፣ ንምሳሌ ሕዚ ኣብ ወረዳ ኣመራርሓ ተወሲድና፣ ካብ ወረዳ ኣመራርሓ ክሳብ ጣብያ ኣመራርሓ ኣብዚ መኸተ እዚ ንምስታፍ ሙሉእ 100% ወስኑ እዩ። ወስና ኢና ካብ ባዕለይ ጀምሩ። ምክንያቱም ፀላኢ ለያጥፋእና ድቃስ የለን። እዚ ስርዓት እዚ እንድሕ ለያጥፋእና ክንነብር ኣይንኽእል። ባዕልና ጎቲትና ኣምፅና ኣብ ዝባንና ዕንድረና ኣሎ እዩ። ኣብ ከተማና እውን ዝነበረ ሓርበኛ እውን ብክብሪ መፁ ነበረ፣ ላብ መስርዑ ተመሊሱ እዩ፣ ላብ ቦታኡ ኣትዩ እዩ። ልዕሊ 200 ዝኾን ሓርበኛ ነበርና ከተማና ላብ ቦታኡ ተመሊሱ ኣትዩ እዩ። ሓደሽቲ መናእሰይ እውን ኣሰልፍ ኣለና ኢና። በቃ መኸተስ መኸተ ክመስል ክኽእል ኣለዎ። እንድሕለይ መከትና ክንነብር ኣይንኽእል እዩ። ትምክት ኣለና ክንነብር ንኽእል። ዓቕምና ትፈልጦ ኣለና ክንሰርሕ ንኽእል። ደብረ ብርሃን ትበፅሕ ኣለና እኮ ዓቕምና ምስ ርአዩ ናብ ድርድር ለእቶ ኢና። ዓቕምና እንድሕር ተዳኺሙ ድማ ሕዚ ፀላኢ ከም ድሌቱ ይኮነና። ከይኮን ፀላኢ ድማ ሓድነትና ኣስጢምና ላብ ዝሐሸ ብራኸ ፀላእቲ ነንበርክከሉ ዓቕሚ እነና ኢና። ዝተወደበ ሓይሊ እንሆ፣ ዝተወደበ መሪሕነት እንሆ። እዚ መኸተ ብኣግባቡ ክመርሕ ዝኽእል ሓይሊ እነና ኢና። ወታደራዊ ቁመና ዝሐሸ እንሆ። እቲ ዝርግርግ ኢሉ ዝነበረ ፖለቲካሊ ምትዕርራይ ኣብ ቦታኡ እዩ። ንቡር መንግስትና ናብ ቦታና መሊስና ኢና። ስለዚ ህዝብን ሰራዊትን መንግስትን ለወሃሃደ ስርዓት ኢና ንሕዝ። ዘርገፍገፍ ዝበለ ኢና፣ ጥርንፍ ዝበለ ስርዓት ኢና ንሕዝ። እዚ ድማ እቲ ንመኸተ ብጣዕሚ ክቐልለና፣ ብጣዕሚ ክከብደና ዝኽእል ነገር የብሉ ልብል ሓሳብ እነኒ። እዚኦም ምስ በልኩ ምናልባት ብደገ ኮይኖም ኣጉል ተልእኾ ሒዞም ዝንቀሳቐሱ ኣለዉ ኣሕዋትና። ሕዚ ለምንም ኣይጠቅሞምን። በርግጠኝነት ትማሊ ንኢትዮጵያ ዓብዪ ዋጋ ዝኸፈሉ ሰራዊት ኢትዮጵያ ዝነበሩ እኮ ብሽም ተጋሩ እኒኹም ብሉ ኣሲሩ ቀቲልዎም እዩ። ሕዚ ላይ ኣብቲ ኮይኖም ዓፈርፈር ዝብለዩስ ብዝኾነ ክኾን መንገዲ ከጥፍኦም እዩ በርግጠኝነት። ክጠቅሞም ዝኽእል ግን ኣብ ጎኒ ህዝቦም ምስላፍ እዩ። በቃ ለጥፈአለ ህዝብኻ ይቅርታ ምጥያቕ። ብዝኾነ ይኹን ኣጋጣሚ ተጋሩ ብምዃኖም ካብቲ ናይ ኣብይ ዝደልዮ መስመር ኸይዱ ኸይዱ ግልፂ እዩ። ትማልታት እውን ዝገምገምዎ ናይ ብልፅግና እኮ ፍሉጥ እዩ። ሰራዊት ትግራይ ትበትንዎ ኢኹም ብሎማ እንኳን ክብተን ጠንክሩ እዩ ሕዚ። ለይቁርጠም ሰራዊት ኮይኑ ሕዚ። እቲ ህዝቢ እቲ ውድብ ኣይደግፍ ይብሎሞ ምድጋፉ ብኣግባቡ ኣርእዩ፣ ብሰልፊ፣ ብፓናል። ትማሊ እውን ብዝገበርናዮ ናብ ቤት ምኽርና ንመለስ ጠቕላላ መላእ ወረዳ ቤት ምኽሪ ወስኑ፣ ህዝቢ ወስኑ፣ ተመያይጥና ኣፅድቕና፣ ንቡር መንግስትና ይመለስሉ ወስኑ። ህዝቢ እውን ኣብ ጎኒ መንግስቱ ምዃኑ ኣረጋግፁ እዩ። ኣፈላላይ ሃም ደየብልና ርእዩ ሕዚ። ሕዚ ፃዕረ ሞት እናሃቶም እቶም ዝሸጡ ሓይልታት ሕዚ እውን ትማሊ መሕዘን እዩ፣ መሕዘን እዩ። ሓደ ትግራዋይ ክሞትስ ሕዚ ለወስኽኩም በልዎም፣ ንሕና ነድልየኩም ንሕግዘኩም ኢና ልብሉ ሓይልታት እነዮም። እቲ ዝበዝሕ ግን ህዝቢ ትግራይ ኣብ ቦታኡ ሄልዚ እዩ፣ ኣብ ጥዕና እዩ። እቲ ሕርኽራኽማ ምንም ባንዳነት ሕዚ ጀምሩ ኣይኮነን ነረ፣ ካብ ጥንቲ ጀምሩ እዩ። ካብ ጣልያን ውግእ ጀምሩስ ባንዳ ትግራዋይ ለነብሩ እዩ። ሕዚ ሓድሽ ኣይኮነ ኣብ ትግራይ ምፍጣሩ። እቲ ዋና ግን ሕዚ ንሕና ንብሎም፣ ሕዚ ፅቡቕ ነገር ነው። ላፈረሰ ይመፁ ኣሎ። እቲ ናይ ዓፋር ብፍላይ ሓይሊ ምንም ኣይጠቅም እያ። ሙከራታት ክሙክር ሓስቡ ሓምደ ይኽእሎ ይፈልጦ ኣሎ። መን እዩ መን እዩ የፋልጥ ኣሎ ኣብዚ ዝነብሩ። እዛ ዓድስ መንገዲ መርሖምስ ህዝባ ሰልጥኖምስ ኣበይ ደረጃ ከም ዝነበረ ካብቲ ናይ ኢትዮጵያ ሕዚ እንሆ ድሎ ሰራዊት ላዕሊ ኣብ ትግራይ እናሃኖ መራሕቲ ሰራዊትና መውፅኢ ንኢትዮጵያ ጠንቅቖም ዝፈልጡ እዮም። ተደልዮም እውን ኣብ ሰከንድታት ድሌቶም ምግባር ዝኽእሉ እዮም። ግን እቲ የዋህ ህዝቢ ኣብ ለይፈልጦ ለኣተየ ልኡሉ ምሕሳብ እዩ። ዳእም ልዚ ጥሕሱ ክኸድ ይኽእል ዓቕሚ ድንሀቦስ ወታደራዊ መርሕ ዝሓዘት ዓዲ እያ። ስለዚ ካብ ዓፋር እንሆ ግን ሓድግዎ ኩሉ ብሰላም ናብ ገዛኡ ክምለስ። ኣነ እውን ብወክለይ ፃውዒት ሕዚ ድጋሚ ኢና ክንህቦም፣ ዕድል ክንህቦም ስለ ደየድሊ። ኸይዱ ኸይዱ ባዕሉ ከጥፍኦም እዩ። ባዕሉ ካብ ላጥፍኦኩም ንዓድኹም ትመለሱ እየ ልብል ኣነ። እዚኣ ክብል ደሊ ማለት እዩ። ካብቲ ቅድሚት ትንኮሳታት ገለ ድፍጠርሎ ድዙ ድልዋት ኢና ንሕና። ምንም ይምፃእ፣ ምንም ይምፃእ። ሰራዊትና እውን ኣብ ልሐሸ ቁመና ሒዙ ኣሎ። ካብቲ ዝነበሮ እንዲያውም ጠንክሩ ስልጠናኡ ወዲኡ ኣብ ዝሐሸ ቁመና እዩ። እንዲያውም እቲ ሕዚ ቁሩብ መዓልቲ ናይ ድሮን ትንኮሳታት ዝጅምሩ ኣሎ እቲ መንግስቲ ኢትዮጵያ። እዚአን ዝገብረ ኣሎ ህዝቢ ትግራይ ብቐሊሉ ከንበርክኽ ሓስቡ ተኾነ ኣይንበርኸኽን፣ ኣይክእል እዩ ብስሩ። ልዕሊ 33 ድሮን እኮ ሕዚ እኮ ደብረ ብርሃን ተዋግኡ። ኣብ ዓለም ለይተሞከረ ቴክኖሎጂ ሕዚ እኮ ኢላ ምስ ትግራይ ገጥሙ። ሕዚ ሰላም ኢና ንደሊ ሃም ተጋሩ። መንግስቲ ኢትዮጵያ ሕዚ ናብ ሰላም ንመፅእ ንሕና ቅቡል ኢና ንገብር ሕና። ምስ መንግስቲ ኤርትራ እውን ሰላም ኢና ንደሊ ሕና። ምስ ናይ ኣምሓራ ነፃ ኣውጪ ግንባር እውን ሰላም ኢና ንደሊ ሕና። ምስ ናይ ዓፋር ነፃ ኣውጪ ግንባር እውን ሰላም ኢና ንደሊ ሕና። ምስ ሱዳን መንግስቲ እውን ሰላም ኢና ንደሊ። ኩናት ካብ ትግራዋይ ንላዕሊ ዝፈልጥ የለን። ናብ ኩናት ጥቕሙ ጉድኣቱ ንፈልጦ ኢና። ሕዚ ለ እቲ ዓብዪ መንግስቲ ኢትዮጵያ ክወስዶ ዝግብኦ ናይ ሰላም ቅሩብነት ክመፅእ እዩ ለድልየና። ኣሕና ምስ ዝኾነ ይኹን ክልል ይኹን ሃገር ክንጋጨ ድሌት የብልና። ከይንጋጨ ይብልና ግን ፈርሕና ግን ክንሓልፎ ዝግበአና ጉዳይ ኣይህልይን። ሓምዚ ክፍጠር ይብልና ሰገናስ ክንሓድጎ ንኽእል። መንተ ሰላም ብልና ኣብ ሰላም ንመፅእ ትኾን ንቅቡል ንገብሮ ኢና። ኣሕና ሰላም እናደለና እሱ ውግእ ልደሊ ተኾይኑ እቲ ውግእ ካብኡ ላዕሊ ፈሊጥና ክንመርሖ ንኽእል ኢና። ክንመርሖ ንኽእል ኢና። ስለዚ እቲ ዋና ሕዝለ ኣነ መልእኽትና ክነሕልፎ ሕዝለ እቲ መንግስቲ ኢትዮጵያ ንገብረሎ ትንኮሳታት ደቂ ድኻ ከወድእ ደኣ ምንም ንፈጥሮ ነገር የብሉን። ኣብ መንግስቱ ሃይለማርያም ብሓንቲ ኣየር መሰስ ክብል እዩ በርግጠኝነት ማለት እዩ። ኣብ ዝሓለፈ እኮ ብኬንያ ደንበር ኮይኑ በረኻ ወፃእኹ ዝወፃእኹ ላለና ማለት እዩ። ኣነ እዚ እየ ክብል ደሊ ኣብ መዓልቲ ሰማዕታት ኮይንና ተኽብር ኣለና። ዝኽሪ ሰማዕታት ኣብ ዝኽበረሉ ዕለት ኢና ኣለና። ብዛ ኣጋጣሚ እዚ እቶም ግዜ ለይጠልቦም ጀጋኑ ስዋኣትና ክብሪ ሞገስን እናሃብኩ ልዕሊ ማንም ሃም ተጋሩን ኣነ ትግራዋይ እየ፣ ኣነ ብትግራዋይነተይ ክሕበን እየ፣ ኣነ ኣብ ልመፀ ይምፃእ ብትግራዋይነተይ ኮርዐ ክምክት እየ ልብል መልእኽቲ ሰንቆም ጠንካራ ክንኮን ሓደጉና ጀጋኑ ሰማዕታትና ክብሪ ሞገስን ይግብኦም ክብል እየ ልደሊ ማለት እዩ። ስለዚ ንሕና ሃም ተጋሩን ስዕረት ኣይንፈቲ፣ ትስዕርና ለይንፈልጢ። እዚ ካልእ ጥራሕ ተይኮነስ ዓዲ ሃም ዓዲ ዝመርሐ ትግራዋይ እዩ። ንምካሕ ኣይኮነ፣ ጭብጥ እዩ ነገር። ምናልባት ሓደ ሓደ ዓበይቲ ለይ ክናገሩ ክኽእል እዩ። ትግራዋይ ምንኻይ ማለት ቆቦ ንህቢ ናይ ንህቢ ቆፎ ምንኻይ ማለት ምዃኖም ተረድኦም ካብ ድርጊቶም ክቁጠቡ እዚ መዓልቲ ሰማዕታት እውን በብግዜኡ ሰማዕታትና ክነዝክር ክነብዕሎ ኢና። ሃም ትግራይ ጥራሕ ተይኮነስ ሃም ህዝቢ ትግራዋይ ኩሉ ግዜ እዩ ዝስዕር።